عوض نحوس يغني اللي ኣብ ንኡ ዞባ ከርከ በታ ኣካዳሚያዊ ንጥፈታትን ምሕያልን ብቕዓት ተምሃሮ ንምርግጋፅን ውህድ ዕዮ ክህብ ዝግበር ፀንሐ ፃዕሪ ዝያዳ ክድፋሉ ሓላፊ ሚኒስትሪ ትምህርቲ እቲ ንኡ ዞባ መምህር ኢብራሂም እኩድ ኢብራሂም ኣዘኻኺሩ ንኤሪና ብዝሃቦ ሓበሬታ መምህር ኢብራሂም ትምህርታዊ ንጥፈታት ካብ ቅድመ ትምህርቲ ክሳብ ማእከላይ ደረጃ ብዝዝርግሐ ኣብያተ ትምህርቲ ከም ዝካየድ ብምጥቃስ ምስ ብዝሐን ዝርግሐን ከባቢታትን ከምኡውን እናማዕበለ ዝመፅእ ዘሎ ንቕሓት ኣነፃፂርካ ክርአ እንከሎ ግን ኣኻሊ ስለ ዘይኮነ ቆላሕታ ከም ዘድልዮ ኣገንዚቡ ንስ ኣስዒቡ እቲ ንዞባ ሰፋሕቲ ገጠራት ከም ዝሓቁፍን ድሓን ዝኾነ ዝርግሐ ኣብያተ ትምህርቲ ከም ዘለዎን ብምሕባር ኣብ ምምሕዳራት ከባቢ ኣታይን ሓረናታይን ኣብያተ ትምህርቲ ክስርሓ ተምሃሮ ናይ ማእከላይ ደረጃ ትምህርቶም ምዛዘሙ ናይ ካልኣይ ደረጃ ትምህርቲ ንምቕፃል ናብ ኣሕዳሪት ቤት ትምህርቲ ኣስማት ክጓዓዙ ስለ ዝግደዱ ብፍላይ ደቂ ኣንስትዮ ካብ ማኣዲ ትምህርቲ ይክለፋ ብምህላወን ንዝበለፀ ኣካዳሚያዊ ውፅኢት ገና ሓያል ፃዕርን ወፍርን ከም ዝሓትት ገሊጹ ብሰንኪ ሰብ ክሳግማዊ መነባብሮን ጉስነትን ዕድል ትምህርትን ዝሓለፎም ቆልዑ ከም ዘርክቡ ንምግባሮም ዝተኣታተወ ኣገባብ ፅቡቕ ውፅኢት ስለ ዝተረኽቦ ኣብ ስሩዕ ኣብያተ ትምህርቲ ክቕፅሉ በቂዖም ምህላዎም ብምምልካት ድማ ወለዲ ነዚ ዕድል ብግቡእ ክጥቀምሉ ኣዘኻኺሩ